ኣንታ ዘርኣይ ሓወይ፣ በዓል ኣደይስ ደንጉየን ዶ ሓቀይ? ዋ። ኣጋ ሕጂ እንድየን ከይደን? ገና እየን። ዋ፣ እንዳ ወደይ ኣነስ ደንጉየ ኮይኑ ተሰሚዕኒ። ኣደይ ርግበን ናበይ ድየን ከይደን? ስፒዛ ክገብራ ሱቅ ከይደን ኣለዋ። ዋ። ኣታ ግርማይ። ወላ እዚ ሰብ እዚ ኣይጥዑይን። ዋላ ሽወያ ከማን። እንታይ ደኣ እሞ ክንብለካ ኢና? ኣደይ ርግበሲ ካብዚ ከባቢ ጎረቤት ሓሊፈንሲ ናበይ ከይኸዳ? እማ ምሕታት ነውሪ ኣለዎ ድዩ? ሱቕ ኢልካ ትላገጽ? እታ ስማዒ ዓርከይ፣ እንታይ ይሕተት፣ እንታይ ኣይሕተትን ከይፈለጥካ እንዲኻ ስቕ ኢልካ እንዳሓተትካ። ያ ዓሌካ ኣላ ሲስተር፣ ዘይሕተት እያ ሓቲተ። ዋ፣ ዋ፣ ተኾይኑ ዘይሕተት ሕተት እምበር እዚ ደኣ። እንታይ መስልኪ ሲስተር፣ ገሊኦም ሕቶታት ምሉሳት እዮም፣ መልሲ ዘድልዮም ኣይኮኑን። ቆይ እስከ ሕጂ ናበየን ከይደን ንገረኒ። መልስ ሓተካ ኣሎ። እዚ ደኣ ፍሉጥ እንድዩ፣ ኣብዚ ናይ ጎረባብቲ ህልዋ። ሹፍ፣ ይህልዋ። ሲስተር፣ እንዳ ጎረቤት ኣለዋ? ወሪድዋ። ኣንታ ዶራን፣ ፍሉጥ እንድዩ። ኣበይ ኣሎ እቲ ፍሉጥ? ሕራይ፣ እንዳ ጎረቤት ተዘይሃልየን ከኣ ኣብዚ ከባብታት ህልዋ። እሂ ሲስተር። ንዓ ለኽባጥባጥ ኣይትበል። ሲስተር፣ እንዳ ጎረቤት ኣለዋ? ኣደይ ደኣኒ መዛወሪ ኮነኒ ኢላሲ ምስ ሚካል ተተሓሒዘን ቀስ ኢለን ናብዚ ቤተ ክርስቲያን ከይደን። ግርማ። ቤተ ክርስቲያን እዎ እንዳ ጎረቤት ሓደ እዩ? ቤተ ክርስቲያን እሞ ኣብዚ ከባቢ ጥቓ ገዛ ስለ ዘሎ እኮ ኩሉ ሓደ እንዲ ግዲ። በላ። ስምዕዎ እባ። እንዳ ጸሎት ዝኸዳን እንዳ ዕላል ዝኸዳን ኩሉ ሓደ እዩ። ሄሎ። ወይ ሃብቶም፣ ከመይ ውዒልካ? ጽቡቕ፣ ጽቡቕ። እ? ዋ፣ ከመይ ገይረ ክርስዖ? ኣይረሳዕክዎን። እዚ እኮ ምዝካር ዘድልዮ ኣይኮነን። ደሓን፣ ደሓን፣ ደሓን። ሕራይ፣ ሕራይ፣ ቻው፣ ቻው። ዋ፣ ኣንታ ዝገሊኡ ሰብሲ፣ ሓንሳብ ነጊርካ ሰብ ከይብስ 10 ግዜ ደጋጊሙ ከዘኻኽረካ ደሊ። ከም ነብሱ ዝሓስበካ ተኾይኑ እዩ ከምኡ ዝገብር። ከመይ ማለት እዩ? ምሽ ኣለካ፣ እቲ ሰብ ንባዕሉ ደጋጊምካ ከይኳሕኳሕካዮ፣ ዋ ከይኣዘኻኸርካዮን ሓንቲ ነገር ዘይገብር ገርዛም ዓይነት እንተኾይኑ እዩ ከምኡ ዝገብር። እስማዒል፣ ብኣንጻሩ እውን እቲ ሰብ ኣመና ስኩፍ ተኾይኑ፣ ማለተይሲ፣ እታ ዝሓሰባ ከይገበራ ዘይድቅስ ሰብ ኣሎ። ብጣዕሚ ግዱስ ከኣኒ። ኣነ ግዱስ እየ ክብሎ ዝኽእል። እንጀራ እዝጊ ይብልዕ ጓለይ። እስማዒል ኩሉ ግዜ ዘይከውን ሓሳባት ጥራሕ እዩ ዘምጽእ። ከመይ ዘይኮነ ሓሳባት የምጽእ? ኣስታዝ፣ መን እዩ እቲ ሰብ? ዋ፣ እቲ ሰብ ደኣ ሃብቶም እዩ። መን ሃብቶም ማለት? ሃብቶም እዚ በዓል ኩዳ? ወንሱ። ኢታ። ወይለይ። ኢታ እስማዒል። ኢታ። ያርሳስ፣ ንሱ ደኣ ካብ ግርማይ ዘይሓይሽ ሽወያ ዝኸደቶ እንድዩ። ኣታ ሰብኣይ ጠፋ ይግበር። ኣብዚሖም እምበር ኣታ ሕጂ ሲ? እንታይ መስለኩም? ኪድ ባዕልኻ ትፈልጥ። እንታይ ገለ ነገር ኣምጺኡስ ግርማይ። እንታይ መላግጺ ድየ ግርማይ? ኣይትቐርብ ኣይትሕረቕ። ደፈናዶ፣ ንስኻ ዘሕርቕ እምበር ዘሐጉስ ዘምጺእካ ትፈልጥ ኢኻ። ወይለይ። ግርም እባ ዝበልካ ኢልካሲ ሓሪቕካ ኮሪኻ ይብል ባዚ። ኣታ ግርማይ እንታይ ደኣ ኾንካ ትሓርቕ? እዚ እኮ ዋዛ እዩ። ዋ። ብሰብ እናተረገጽካ ዋዛ ዝበሃል የለን መምህር። ዋ፣ ኣታ ግርማይ፣ ምስ ተፍቅሮ፣ ምስ ትቐርቦ እኮ ኢኻ ትዋዘን ትጫረቕን። እንታይ ደኣ ኾንካ ደኣ ኣመልካ? ኣብዚሕዎ፣ ንኹሉ እኮ ዶብ ኣለዎ። ኣብነት ወፂኡስ ግርማይ። ዝተዘርበ ተተዘርበስ ግርማይ። ዋ። ያ ግርማይ፣ ከምዚ ሲስተር ዝበለቶ ናይ ፍቕሪ ወናይ ምቅርራብ እዩ። ግደፈና እንዶ። እንታይ ግደፈና? ንእትጸልኦ ወንዘይትደልዮ ሰብ ምሽ ክትዋዘዮ ክትጫረቕ ምስ ክትሪኦ ከለኻ ከማን እዚ ነፍስካ ከም ገለ ይኸውን። ኣነ በስ ናይ ፍቕሪ እየ ተዛሪበ። ንስኻ ላኪን ማራ ተሰሚዕካ ወሓሪቕካ እንድሕር ኮንካ፣ ማዕሌሽ በስ ሶሪ። ግደፈና እንዶ እንታይ ማዕሌሽ ሶሪ ተኻዕብሰለይ ንዓይ። ዝኣኽለን ጥሒነንሲ በዓለ ማርያም እብላ ድዩ ትበሃል? ዋ፣ ግርማይ፣ እንታይ ደኣ ኾንካ ኢኻ? ሕጅስ ኣተዓቢኻያ ዶ ነዛ ነገር? ሶሪ እብለካ ኣሎ። ድሕሪ ሶሪ ካብ ሶሪ ዝዓቢ ነገር እኮ የለን። እንታይ ከ ናብኡ ድብጻሕ ኣለዎ? እዚ ደኣ እሞ ከም ናይ ኣሕዋት፣ ናይ ኣዕሩኽ ዘረባ እንዳኣሉ። ሲስተር፣ ኣሕዋት ይከባበሩ እምበር ኣይዘላለፉን እዮም። ኪድ ሓሳዊ። ኣብዚ ነገር ተመጺኻ ንስኻ ትገድድ። መምህር ትጋገ ኣለኻ። ኣይተጋገኹን። ፈጺመ ኣይተጋገኹን። ነዛ ዓጽመይ ርኢኻ ዘይኮንካን ስተኪን ዶ ገለ ዶ ኢልካ ትዛረብ? ጥራሕ ኢልካ? ወረ ንስኻ ትገድድ ሓቁ። ብቐዳማይካ ክትኽብል ምስ ጸንሐካ እንታይ ዲኻ ዝበልካዮ? እንታይ ኢለዮ? እንታይ እንታይ ኢለዮ? እንድዒ፣ ባዕልኻ ፍለጦ። ንስኻ ዝበልካዮስ ኣነ ክደግሞ ደሊኻ? ያ ሲስተር፣ ናይ ግርማይ ዳ ካብ ማራ መብዝሑ ኣይናይ ክንብሎ። ሕጂ እንታይ ከም ኮይኑ እዩ ኮርፈፍ ኮርፈፍ ዝብል ዘሎ እምበረይ፣ ንዓይ ክንደይ ግዜ ድዩ ደኣ ዝንበለይ ነይሩ? ኖ፣ እንታይ ድመስለኩም? ኣዕሩኽ ዝተባህልዎ ደኣ ክዝከር እውን እኮ የብሉን። ሽዑ ንሽዑ ንፋስ እዩ ክወስዶ ዘለዎ። ምኽንያቱ ኣዕሩኽ ኮይንካ ኣብ ቀጻሊ ኩሉ ግዜ ክትዛረብ ከለኻ እንዳተሓላለኻን እንዳተጠማመትካን ክትነብር ኣይትኽእልን ኢኻ። ሳሕ ከላም። ምስ ኣዕሩኽትኻ ትዛረቦ ደኣ እቲ ምስ ካልኦት ትዛረቦ ብምንታይ ክፍለ? እምበርከ ሰሓቕን ዋዛንስ ኣገዳሲ እዩ። ምስ መን ደኣ እሞ ክንስሕቕን ክንጫረቕን እስከ? ጸሊለክን ዶ? ዋ። እንታይ ይብል ኣሎ እዚ? ሸኺኽን ኩልኽን ሸኺኽን ሕጂ። ዋ፣ ጽቡቅ ገይረ ኩርየ ማለት እዩ። ዋይ! ሓሳዊ፣ ናይ ብሓቂ ኮሪኻ ጸኒሕካስ ሕጂ። ዶ፣ ኣነ ዋዝየ ዘለኹ። ኣንታ ተጻዊትልና እምበር እዚ። ሽጣራኸ ደውል። ሲስተር፣ ሕጂ እታ ነገር ዘይተዋጽኦ ከም ኮይና ፈሊጡ እዩ ካልእ ሓሳብ ዝቕይር ዘሎ። ኣይኮነን፣ ኣነ እዋሳእ እየ ዘለኹ፣ ንፉዕ ተዋሳኣይ ዶ ምኾንኩ? ዎ፣ ምውሳእ የብለ። ምውሳእ ተበሉኻ ከኣ ናይ ምውሳእ፣ ብፍላይ ከምዚ ኮራይ ሰብኣይ ኮንካ ጽቡቅ ጌርካ ምስ ተዋሳእካ፣ ቆርፈፍ እንዳበልካ። ሰብ ደጸሊ ንፉዕ ተዋሳኣይ ምኾንኩ ነይረ። በል እስከ ዝኾነ ኮይኑ ይኹነልካ እምበር፣ ግርማይ ዓርከይ፣ እዚኣ ድሒርካ ዝሓሰብካያ። እንተ ኾንካ እታ መምህር፣ እንታይ ኮይነ እየ ምኹርዳ? ብዛዕባ ዋዛ ክንደይ ዲና ንብል? ያ ግርማይ፣ ኣመጅኒንካና ወላሂ መጅኑን ዋ። ዋ፣ ኣንታ ግደፍ እንደ ስኻ ሕጂ ኸኣ ከይኩርየና ግደፍ። እዚ ኩሉ መቸም በዚ ሃፍቶም ድበልካዮ ድመጸ እዩ። ኣብ ገለ እቲና። ብኡ እወ። ዋይ። ስማዕ እንዶ እስማዒል፣ እንታይ ገይሩ ሃፍቶም ንገረና እባ። ግደፎ እባ። እንታይ ገይሩ መስለኩም? እንታይ እዩ? እዚስ እንታይ እዩ? እንታይ እዩ እዚ? እንታይ እዩ እዚ? እንታይ እዩ እዚ? እንታይ እዩ እዚ? እንታይ እዩ? እንታይ እዩ እዚ? ንዓኻ እየ፣ እንታይ እዩ እዚ? እንታይ እዩ ኣምፂእኻ ዘለኻ? እንታይ እዩ እዚ? እንታይ እዩ እዚ? እዚ እንታይ እዩ? ያ ሃብታም፣ ሃብታም። ሙሽ፣ ሙሽ፣ ሕማቕ። እንታይ ኾንካ እቲ ሃብቶም? ቆልዓ ዝበደለ ከም በዲሉ ገትኡ ርእሱ ይህረምን። ትሕቲ ማዕጥቑ ካጠፍ ተብሎ እምበር። እዚ ክንዲ ባዴላ ዝኸውን ኢድካስ ኣብ ገጹ ተዕልበሉ። ድሓር ርእሱ ሸለውለው ኢሉ ከም ወዲቑ እንታይ ክትገብር ኢኻ? ዋይ፣ ኣታ ክንደይ ከጭክን እዩ ደኣ፣ እንታይ ደኣ ገይርዎ? እታ ኣውራ ዝገርመኩም ደኣ እንታይ ድዩ? እቲ ምኽንያት እኮ እዩ። ስማዕ፣ ስማዕ፣ ንሕና ነብልዖም፣ ንኸድኖም፣ ዝመረጽዎ ነርግጾም ኣለና። እዚ ኩሉ እናገበርናሎም ትምህርቲ ክረብሑ ኣይኮኑን? እንታይ እዩ ጎዲልዎ? እንታይ መልኡልና ኢልናዮም? ካብኡ ሓሊፉስ እንታይ ስራሕ ኣለዎ? ትስሕቕ ኣለኻ? እዚ ዘስሕቕ እዩ? እስማዕ ሃብቶም፣ ወላዲ ንደቁ ክቐልብ፣ ክኸድን፣ ንትምህርቲ ክሰድድ ጥራይ ድዩ ዘለዎ? ስማዕ፣ ስማዕ፣ ንሕና ዘይረኸብናዮ ዕድል እሶም እዮም ረኺቦሞ። ህዋ፣ ሸቁልና ድና ኢልናዮም፣ ሓግዙና ኢልና። ካብ መግቢ ምቕራብ፣ ዝደለይዎ ምውጣፍ ሓሊፍናስ እንታይ ክንገብረሎም ደሊኻ? ንሕና ዘይረኸብናዮ እዮም ረኺቦም ዘለዉ። ላ፣ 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 ኣይትጋገ። ማዕረ ማዕረ እቲ መግቢ ክዳን ትብሎ ዘለኻ ምክትታል የድልዮም፣ ተገዳስነት የድልዮም፣ ወኣብነት ምዃን የድልዮም። ጽቡቕ ገበርካዮ ጉኑፍ። ልዕሊ ኩሉ ከምታ ንስኻ ዝበልካያ ንቖልዑ ኣብነት ምዃን እያ ተድልዮም። ዋይ፣ ሃብቶም ደኣ እሞ እንታይ ኣብነት ክኸውን ደኣ፣ መን ክሰትየሉ፣ መን ክሰኽረሉ፣ ኣብቲ ባራት ከ መን ከምስየሉ? እሞ ንሱ ንባዕሉ ኣብ ባራት ተኣሊኹ እንዳሓደረ ደኣ እሞ ከመይ ገይሩ እዩ ውጽኢት ናይ ደቁ ኣብ ትምህርቲ ክጽብቐሉ ዝጽበ? ብውሕዱ ብውሕዱ ንሱ ብእዋኑ ኣትዩ ትምህርቶም፣ ኩነታቶም ክከታተሎም እዩ ዝግባእ። ናብ ትምህርቲ ከይድካ ደሃዮም ትገብር፣ ወንመማህራን ትውከስ፣ ሽዑ ነፊዖም ወኣሕሚቖም ዝብል። ጽቡቕ ኣለኹም። ልዕሊ ኩሉ ግን ንደቅኻ ኣንብቡ፣ ኣጽንዑ ኣክንዲ ጥራይ ትብሎም፣ ንስኻ ኢኻ ዝንበብ ክትሕዝ ዘለካ። ሽዑ ንስኻ ዝንበብ እንተ ደኣ ሒዝካ ደቅኻ ክጻወቱ ይክእሉ፣ ዝኾነ ነገር ክገብሩ ይክእሉ። ሕጂ ዘረባ ኣምጺኻ እስታዝ። ንስኻ ተዕነብብ ኮንካ ንሶም ከማን የንብቡ እዮም። መዓልታዊ ዶ ተማሂሮሞ ኣርኡኒ ትብሎም ወክትሓትቶም ከማን ኣለካ። ጥራሕ ንሱ ደይኮነ ከማን እስማዒል ሓወይ፣ እንሻላ ኣብ ትተሓሕዛ ልክዕ ከም ዓርኮም፣ ከም መሓዝኦም ኮንካ ክትቀርቦም ክትክእል ኣለካ። እዚ ዘይትገብር እንድሕር ኮይንካ ደኣ ከመይ ጌርካ ጽቡቕ ውጽኢት ትጽበ? ዘይኮስኲስካሃ ወዘይተኸናኺንካሃ ተኽሊ ፍረ ትህብ እያ? ከመይ ጌራ? ካበይ ኣምጽያ? ከላስ፣ ናይ ቆልዓ ኸኣ ከማያ። እንታይ ደኣ?